سلام كم يصنحكم خبركم تخاتلتنا امباركس نايز ساعه زينا حيزنا لكم مصينا لنا مجمرتا جن ارسته زينا خبرات هاجرات اب ኢትዮጵያ بفላይ اب ትግራይ ዝገብሩ ሓገዝ ዳግማይ ጀሚሩ ኣብሽረ እንዳስላሴ ነታጊ ኣብ ልዕሊ ህፃናት ጉዳታት ጽሑ ኒጀር ጉጅለ ኣልዋ ሓድሽ ቀዳማይ ሚኒስተር መዚዙ ዝብሉን ካልኦትን ዜናታትን ሒዝና መጽናኩም ኣለና ሰናይ ምክትታል ኣብሽረ እንዳስላሴ ነታጊ ኣብ ልዕሊ ህፃናት ጉዳታት ጽሑ ኣብ ከተማ ሽረ እንዳስላሴ ነታጊ ኣብ ልዕሊ 4 ህፃውንቲ ጉዳት ከም ዘብጽሐ ኣባላት ስድራን ሓለፍቲ ተኸባብን ቢቢሲ ገሊጾም ኣብታ ከተማ ቀበሌ 01 ኣብ ጥቃ ሓደ ቤት ትምህርቲ እቲ ኸይተተኮሰ ጸንሐነቱጊ ተፈንጅሩ ኣብ ልዕሊ 4 ህፃናት ከቢድን ቀሊልን ጉዳትን ከም ዘብጽሐ ኣብ ሓደ ካብቶም ጉዳት ዝበጽሑ ህፃውንቲ መምህር ተኽለ ንቢቢሲ ረዲኡ መምህር ተኽለ ከም ዝበሎ እቲ ተጓንፎ ኣብ ዝሓለፈ ሰንበት ከባቢ ሰዓት 11 ናይ ምሸት ዘጋጠመ ኮይኑ ወዲ 5 ዓመት ወዱ ኣዶናይ ተኽለ ነቲ ነታጊ ምስተንከፎም እዩ ክፍንጀር ኪሉ ቶም ቆልዑ ወዲ 5 ወዲ 2 ዓመትን ወዲ 7 ዝርከብዎም ኮይኖም ኣብ ልዕሊ ነትኖት ጊዝ ተናኸፈ ህፃን ኣዶናይ ተኽለ ኣብ ኣካላቱ ከቢድ መጉዳእቲ ከም ዝበጽሐ ካብ ወላዲኡ ዝተረኸበ ሓበሬታ የመልክት እቲ ወዲ 5 ዓመት ወደዩ ነቲ ፈንጂ ሒዝቦ ነይሩ ተናኺፍዎ ግዲ መስለኒ ተፈንጅሩ ከቢድ መጉዳእቲ በጽሕዎ ኢሉ ኣብ ልዕሊቶም ካልኦት ዝበጽሐ ጉዳት ቀሊል ዝበሃል ከም ዝኾነ ዝዛረበ መምህር ተኽለ ንጣር ናይቲ ፈንጂ ከም ዝረኸቦ መሲኺ ሓቢሩ እንተኾነ ዳርጋ ኩሉ ኣካላቶም ተናኺፍዎም ክብል ኣብ ሆስፒታል ሽረ ሕክምና ይግበረሎም ከም ዘሎ ተዛሪቡ ሕጂ ኣብ ሆስፒታሊና ዘለና ዝበለ መምህር ተኽለ ኣብ ኣካላት ወዱ ዘሎ ንጣራት ነቲ ነታጊ ዛጊድ ከም ዘየውጽኦን እቲ ዝበጽሖ ጉዳት ከቢድ ከም ዝኾነን ተዛሪቡ ምስኪናት ትግራይ ተኣሳሲሩ ብፍላይ ኣብ ከባቢታት ሽረን ሸራሮን ሓዊሱ ኣብ ብዙሓት መዳውቲ ኤርትራ ገና ዘይተፈንጀረ ብዙሕ ነቶግቲ ከም ዘሎን ኣብ ተደጋጋሚ ተመሳሳሊ ሓደጋ ከም ዝበጽሐን ጸብጻባት የመልክቱ ናብቲ ከባቢ ብተደጋጋሚ ከቢድ ኣጽዋሪ ትኮሲ ነይሩ ብፍላይ ኣብ 2014 ዓመተ ምህረት ግእስ መስከረም ኣብቲ ከባቢ ኣብ ገዛውቲ ዝተፈንጀረ ነታጊ ኣብ ልዕሊ ሰብን እንስሳን ጉዳት ኣብጽሑ ነይሩ ኢሉ ሕጂ ድማ ብፍላይ ምስተኸረምቲ ምዃኑ ውሕጅ ካብ ቦታ ናብ ቦታ የንቀሳቐሱ ከም ዘሎ ብምግማት ጥንቃቐ ከም ዘድሊ ኣተሓሳሲቡ ተወካሊ ርክብ ህዝብን መንግስትን ከተማ ሽረ ኣቶ ጎይቶኦም ይስማው ነቲ ዝበጽሐ ሓደጋ ዘረጋገጸ ኮይኑ እቶም ቆልዑ ተረሓጺን መሲልዎም ምስ ቀጥቀጥዎ ከም ዝተፈንጀረን ኣብ ልዕሊ ሰብን ገዛውትን ጉዳት ከም ዘብጽሐን ተዛሪቡ ቅድሚኡ እውን ኣብ ዓዲ ዳዕሮ ከባቢ ኣብ ሓደ ናይ ጓሓፍ መእከቢ ቦታ ነታጊ ከቢድ ብረት ተፈንጅሩ ከም ዝነበረ እውን ኣዘኻኺሩ ውግእ ዝካየደሉ ዝነበረ ከባቢ ስለ ዝኾነ ከቢድ ጥንቃቐ ዘድልዩ ክብል ንቢቢሲ ሓቢሩ ወሲኹ ሓደ ትካላት ነቲ ዘይተተኮሰ ነቶግትን ዝተቐብረ ፈንጂታትን ከጽርዩ ይፍትኑለው ብምባል ከም ዞባን ክልልን ብመንግስቲ ፍሉይ ትኹረት ተዋሂቦ ይስርሓሉ ከም ዘሎ ወሲኹ ተዛሪቡ እቲ ኺላ ርክብ ህዝቢ ብዙሓት ዘይሕጋውያን ኣጽዋር እውን ኣብቲ ከተማ ተዘርጊሑ ከም ዝርከብን ኣብ ቁፅፅር ዝውዕል ከም ዘሎን ወሲኹ ሓቢሩ ምስቲ ን2 ዓመት ዝዘለቐ ደማዊ ኩናት ትግራይ ብዝተኣሳሰር ዝበዝሐ ከባቢታት ትግራይ ውግእ ዝተኻየደሉን ደብዳብ ነፈርቲ ዝተፈጸመሉን ብምዃኑ ኣብ ካልኦት ከባቢታት እውን ተመሳሰልቲ ሓደጋታት ይበጽሑ ከም ዘለው ጸብጻባት የመልክቱ ሕብራት ሃገራት ኣብ ኢትዮጵያ ብፍላይ ኣብ ትግራይ ዝገብሩ ሓገዝ ዳግማይ ጀሚሩ ናስታት 2 ኣዋርሕ ናብ ኢትዮጵያ ወሳኒ ሓገዝ ምግቢ ምልኣኽ ኣቋሪጹ ዝጸንሐ ፕሮግራም ምግቢ ዓለም ኣብ ሓንቲ ክልል ሃገር ቀረብ ረድኤት ዳግማይ ክጅምር ከም ዝወሰነ ኣፍሊጡ እቲ ትካል ብሰሉስ ኣብ ዘውፅኦ መግለጺ ኣብታ ናስታት 2 ዓመት ኣብ ኩናት ሓዳድ ጸንሐት ትግራይ ብሓድሽ መስርሕ ክትትል ተወሳኺ ቀረብ ተጀሚሩ ምህላው ኣፍሊጡ ኣብታ ክልል ካብ 6 ሚልዮን ነበርቲ እቶም 5 ሚልዮን ተጸበይቲ ረድኤት ኮይኖም ከም ዘለው ክግለጽ ጸኒሑ እዩ ሕብራት ሃገራት ኣብ ዝሓለፈ ወርሒ ግንቦት ነቶም ተጸበይቲ ረድኤት ተባሂሉ ዝተዋህበ ረድኤት ኣብ ዕዳጋ ይሽየጥ ከም ዘሎ ድሕሪ ምርግጋጹ ነቲ ረድኤት ከም ዘቋረጸ ሓቢሩ ነይሩ ሕጂ ግን ፈለማ ንልዕሊ 100,000 ሰባት 15 ኪሎ ዝተዓሸገ ስርናይ ብምቕራብ ከም ዝጅምር ኣፍሊጡ ኣሎ ኣብ መላእ ኢትዮጵያ ብሚልዮናት ዝቑጸሩ ሰባት ብሰንኪ ከቢድ ሕፅረት ምግቢ ኣብ ሓደጋ ከም ዝርከቡ እዩ ዝግለጽ ንኢትዮጵያ ዘቕርቦ ምግቢ ምስ ውድብ ምግቢ ዓለም ኣብ ተመሳሳሊ እዋን ዘቋረጸ ዓለም ለኻዊ ትካል ልምዓት ሕብራት መንግስታት ኣሜሪካ USAID ግን ንጋዜጠኛታት ኣብ ዝሃቦ መግለጺ ስርሑ ንምጅማር ዝኾነ መደብ ከም ዘይብሉ ገሊጹ ጉጅለታት ረድኤትን ሰራሕተኛታትን ጥዕናን ዝርከብዎም ነቐፍቲ ነቲ ምቁራጽ ሓገዝ ንምግባር ዘይብሉ ብምባል ነቒፎም ኣለው እቲ ውሳነ እውን ብኣማኢት ኣብ ዝቑጸሩ ሰባት ብሰንኪ ጥሜት ሞት ከስዕብ ከም ዝኽእል ከሲሶም ኣሜሪካ ግን ነቲ ከባብያዊ ምሕዳራት ዝቆጻጸርዎ ስርዓት ንምጽጋን ምስ መንግስቲ ኢትዮጵያ ኣብ እተዘራረበሉ ዘላ እዋን እቲ ተቋሪጹ ዘሎ ሓገዝ ምግቢ ክቕጽል ምዃኑ እያ ትገልጽ ብሰንኪ ኣብ ትግራይ ካብ 4 ሕዳር 2020 ጀሚሩ ንልዕሊ 2 ዓመታት ዝቐጸለ ኩናት ኣብታ ክልል ሚልዮናት ካብ ቤት ንብረቶም ከም ዝተፈናቐሉን ተጸበይቲ ዕፁ ረድኤት ኮይኖም ከም ዘለውን ይፍለጥ ኣብ ዝሓለፈ ወርሒ ግን እቲ ንስኡናት ተባሂሉ ዝወሃብ ዝነበረ ሰብኣዊ ረድኤት ኣብ ዕዳጋ
ሚድያታት ብቃልዕ ሽየጥ ከም ዝነበረ ዝሕብር መርትዖታት ብስእል ተሰኒዩ ኣብ ማሕበራዊ ሚድያታት ከም ዝተዘርግሐ ዝዝከር እዩ። USAID ብዛዕባ ተሰሪቑ ኣብ ዕዳጋታት ዝሽየጥ ዘሎ ረድኤት ኣመልኪቱ ናብ መንግስቲ ኢትዮጵያን ግዝያዊ ምምሕዳር ክልል ትግራይን ስክፍታታት ክገልጽ እንከሎ ክልቲኦም ወገናት ነቶም ነዚ ተግባር ስርቂ ሰብኣዊ ረድኤት ዝፈጸሙ ተሓተቲ ንምግባር ከም ዝሰርሑ እዮም ገሊጾም። ግዝያዊ ምምሕዳር ክልል ትግራይ ብወገኑ እቲ ጉዳይ ኣተሓሳሰብ ምዃኑ ብምልካት ነቲ ጉዳይ ዝከታተል ሓይሊ ዕማም ብምቋም ተሓታቲ ውልቀ ሰባት ኣብ ሕጊ ከም ዘቕርብ ገሊጹ ነይሩ። ብተወሳኺ ኣብ ልዕሊ ህዝብና ተደራቢ ጸገም ንምፍጣር ኣብ መሓወር መንግስቲ ኮይንኩም ኮነ ብውልቃዊ ምንቅስቓስኩም ኣብዚ ሕጋዊ ተግባራት ወፊርኩም ዘለኹም ኣካላት ብህፁፅ ካብ ተግባርኩም ክትርነቡ ይግባእ ክብል ኣጠንቂቑ እዩ። ግዝያዊ ምምሕዳር ክልል ትግራይ ለገስቲ ኣካላት ብሓፈሻ ውድብ ምግቢ ዓለም ድማ ብፍላይ ዘጋጠመ ጸገም ብልዑል ትኹረትን ኣብ ሓፂር ግዜን ሓቢርና ከም እንፈትሖ እናረጋገጽኩ ንሰብኣዊ ሓገዝ ኣመልኪትኩም ኣብ ዝቐረባ እዋን ዘመሓላለፍኩሞ ውሳኔ ኣብ ከቢድ ጸገም ዝወደቐ ህዝብና ኣዝዩ ዝጎድእ ስለዝኾነ ደጊምኩም ክትርእይዎን ዝተለምደ ሰብኣውነት ዝተመልኦ ስራሕኩም ኣጠናኺርኩም ክትቅጽሉን እላቦ ክብል ተማሕፂኑ ነይሩ። ስለምንታይ ዕልዋ ኒጀር ንዓለም ኣመና ዘገድስ ዘሎ? ኣብ ኒጀር ዝተፈጸመ ዕልዋ መንግስቲ ብሰንኪቲ ኣብቲ ካብ ባሕሪ ኣትላንቲክ ክሳብ ቀይሕ ባሕሪ ዝተዘርግሐ ዞባ ሳሕል እናተጋደደ ዝኸይድ ዘሎ ዘይምርጋእ ንጎረባብቲ ሃገራት ኣጨኒቆን ኣሎ። ድሕርቲ ኣብ ዝሓለፈ 3 ዓመታት ኣብ ማሊን ቡርኪና ፋሶን ዝተኻየደ ዕልዋ ኒጀር ኣብ ዝቐረባ እዋን መንግስቲ ብወታደራዊ ሓይሊ ዝተኣለየላ ሃገር ኮይና ተኾነ ኩነታት ኒጀር ንዞባ ሳሕል ጥራይ ዘይኮነስ ኣብ መላእ ዓለም ጽርዋ ክሓድር ዝኽእል እዩ። ምንቅስቓስ ዕጡቓት ብምዕራባውያን አንጻራዊ ምርጋእ ከም ዘለዋ ተገይራ ትቑፀር ኒጀር ዕግርግርን ጎነፅን ሓይል ኣብ ዝመጽእ ዘሎ ዞባ ሳሕል ካብ ውሕዳት ዝተረፉ ዲሞክራሲያውያን ሃገራት እትጥቀስ ነይራ። ኣብዚ እዋን ግን ብሰንኪቲ ብሓይሊ ስልጣን ዝሓዘ ጉጅለ እቲ ዝነበራ ምርግጋእ ክትስእን ትኽእል እያ ዝብል ስጋት ኣሎ። ኒጀር አንጻርቶም ምስ ቦኮ ሓራምን ISን ርክብ ዘለዎም ዕጡቓት ኣብ ተካይዶ ውግእ ናይ ዝሕግዙ ሰራዊት ፈረንሳን ኣሜሪካን ወታደራዊ ማዕስከራት ተደኪሎምላ ጸኒሖም። ናይዞም ወታደራዊ ማእከላት ዕጫ እንታይ ከም ዝኾን ኣይተፈልጠን። ኒጀር እውን ጥጥሕቲ ባይታ ናይቶም እስላማውያን ዕጡቓት ከይትኸውን ስጋት ኣሎ። ምዕባይ ባህሊ ዕልዋ ወታደራዊ ዕልዋ ኒጀር ካብቲ ኣብ ምዕራብ ኣፍሪካ እትርከብ ማሊ ክሳብ ምብራቕ ኣፍሪቃዊት ሱዳን ዝተዘርግሐ ሃገራት ኣብ ትሕቲ ወታደራዊ መንግስታት ምውዳቕን የረጋግጽ። ኣብ ዞባ ሳሕል ውልቀ መላእኽቲ መራሕቲ ምብዝሖም ንዲሞክራሲ እቲ ዞባ ዝጎትት እዩ። ነዚ ድማ ዞባዊ ጉጅለ ኢኮዋስ ዕቃበታት ዘንበረን ፕሬዚደንት መሐመድ ባዙም ናብ ስልጣን እንድሕር ዘይተመሊሱ ወታደራዊ ስጉምቲ ከም ዝወስድ ዘጠንቅቕ ዘሎን። እቲ ምንቅስቓስ ስጉምቲ ብኣሜሪካ ሕብረት ኤውሮጳን ሕብረት ሃገራትን ሰፊሕ ደጋፍ ረኺቡሎም። ንዓበየ ዝመጽእ ዘሎ ጽልዋ ሩስያ ድሕርቲ ኣብ ሃገራት ማሊን ቡርኪና ፋሶን ዝተኻየደ ዕልዋ እተን ሃገራት ምስ ሩስያ ጥቡቕ ምሕዝነት መስሪተን ኣብ ኒጀር ስልጣን ሒዙ ዘሎ ወታደራዊ ጉጅለ እውን ተመሳሳሊ ስጉምቲ ክወስድ ከም ዝኽእል የመላኽት። ሩስያ ኣብቲ ኣብ ኒጀር ዝተኻየደ ዕልዋ ተሳቲፉ እንተኮይና ዘርኢ ዝኾነ መረዳእታ የለን። ወሃቢ ቃል ቤት ጽሕፈት ፕሬዚደንት ሩስያ እውን ፕሬዚደንት ባዙም ካብ ማእሰርቲ ክፍታሕን ኣብቲ ሃገርን ዘሎ ቅልውላው ሰላማዊ ፍታሕ ክግበረሉን ይጸዊዑ። እንተኾነ ደገፍቲ መንግስቲ ሩስያ ኣብ መንግስታዊ መራኸቢ ብዙሃንን ናይ ቴሌግራም ቻነላትን እናቐረቡ ነቲ ዕልዋ ክድግፍዎ ተራእዮም። ደገፍቲ ዕልዋ ዜጋታት ባንዴራ ሩስያ እናንበልበሉ ንባዕዳዊት ገዛኢቶም ዝነበረት ፈረንሳ ብሰላማዊ ሰልፊ ወጊሶም። ሩስያዊ ዕሱብ ጉጅለ ዋግነር ጽልዋ ናብ ኒጀር እውን የስፍሕ ኣሎ ዝብል ሻቅሎት ወሲኹ። ኒጀር ኣሰር ጎረባብታ ስዒባ ናብ ሩስያ ብፍላይ ድማ ጉጅለ ዋግነር እንተተጸጊዓ መጥቃዕትታት ጥሕሰት ሰብኣዊ መሰላትን ጉሕለት ማዕድናትን ከይውስኽ ይስጋእ። ዩራኒየም ኣብ ኢድ ጸላእቲ ከኣቱ ይኽእል። ኒጀር 500 ትቀረብ ናይቲ ንኒክሌር መስርሕ ዝውዕል ማዕድን ዩራኒየም ተፍሪ። ኤጀንሲ ኒክሌር ሕብረት ኤውሮጳ ዩራቶም ከም ዝገለጾ ኣብ ዝሓለፈ ተፈጥሮኣዊ ዩራኒየም ናብ ኤውሮጳ ሰደድ ብምግባር ካልእቲ ነይራ። 15% ዩራኒየም ፈረንሳውን ካብ ኒጀር ይዝመጽእ። ኒጀር ናብ ኤውሮጳ ሰደድ ምግባር እንተቋሪጻ ትካላት ሰዓት ን3 ዓመት ዝኸውን ቀረብ ስለ ዝኸዘና ኣብ ምህርቲ ሰዓት ንግዚኡ ዘምጽኦ ጉድኣት ከም ዘየለ ዩራቶም ይገልጽ። እንተኾነ ኣባላት ሃገራት ኢኮዋስ ኮና ምዕራባውያን እዚ ወታደራውን ሲቪላውን ረብሓ ዝውዕል ማዕድን ኣብ ኢድ እስላማውያን ዕጡቓትስን ዋግነርን ከኣቱ ኣይደልያን። ቅልውላው ስደት መንግስቲ ፕሬዚደንት ባዙም ብማእከላይ ባሕሪ ዝግበር ስደት ኣብ ምዕጋት ምስ ሃገራት ኤውሮጳ እናሰርሐ ዝጸንሐ ኮይኑ ካብ ቤት ማእሰርታት ሊብያ ኣማኢት ስደተኛታት ክወስድ እውን ተሰማሚዑ ነይሩ። ኣብቲ ሃገር ዝነበረ ቀንዲ ሰንሰለት ዘይሕጋዊ ኣሰጋገርቲ ምዕራብ ኣፍሪቃውን ክፈርስ ገይሩ። እቲ ብዕልዋ ስልጣን ዝሓዘ ጉጅለ ስዒቡ ብፍላይ ሃገራት ፈረንሳን ብሪጣንያን ነቲ ሃገር ዝገብርኦ ሓገዝ ደው ከም ዘብላ ድሕሪ ምግላፅን ኣብ ጉዳይ ስደተኛታት ጥቡቕ ቁፅር ዘይክገብር ይኽእል። እዚ ድማ መጠን ዋሕዚ ናብ ኤውሮጳ ዝግበር ጉዕዞ ክውስኽ ከም ዝኽእል ሻቅሎት ኣሎ። ኒጀር ጉጅለ ዕልዋ ሓድሽ ቀዳማይ ሚኒስተር መዚዙ። መራሒ ጁንታ ኒጀር ጀነራል ዓብዱራህማን ቲቻኒ ድሕርቲ ብ26 ሓምለ ዝተፈጸመ ዕልዋ መንግስቲ ሓድሽ ቀዳማይ ሚኒስተር ሸይሙ። እቲ ሚኒስተር ፋይናንስ ዝነበረ ዓሊ መሃማን ላሚነ ዘይን ነቲ ኣብ እዋን እቲ ዕልዋ ኣብ ኤውሮጳ ዝነበረ መሃማዱ ኣውሁሞዱ እዩ ዝትክእ ዘሎ። ኣብ 50ታት ዕድመ ከም ዝርከብ ዝንገረሉ እቲ ቀዳማይ ሚኒስተር ካብ 2001 ጀሚሩ ክሳብ ኣብ 2010 ነፍሴር ፕሬዚደንት ነበር ማማዱ ታንጃ ብሰራዊት ዝእለይ ዳይሬክተር ካቢነ ሚኒስተራትን ሚኒስተር ፋይናንስን ኮይኑ
የገልግልዩ ሽመቱት ማልምሸት ኣብ መንግስታዊ ቴሌቪዥን ተለሳህል ወሃቡ ቃልቲ ጁንታ ኣብ ዘቕረበ መደረ እዩ ተገሊጹ ዓሊ መሐማድ ላሚነ ዘይን ኣብ ዝሓለፉ ዓመታት ኣብ ባንክ ልምዓት ኣፍሪካ ኣብ ጫድ ኣይቮሪ ኮስትን ጋቦንን ከም ዝሰርሐ ብውልቂ ዝውነን መርበብ ሓበሬታ ኣክቱ ኒጀር ይሕብር እቲ ዕልዋ ዝፈጸመ ጉጅለ ትማሊ ሶኒ ንብርጋዴር ጀነራል ኣማዱ ድዲሊ ሓላፊ ላዕለዋይ በዓል መዚ ምድልዳል ሰላም እቲ ሃገር ገይሩ መዚዙ ኣሎ ብርጋዴር ጀነራል አቡታጊ መሐማዱ ድማ ዋና ተቆጻጻሪ ሰራዊትን ሃገራዊ ወታደራዊ ሓይሊ ሕጊ ምኽባርን ኮይኑ ተሸይሙ ብተወሳኺ ኮሎኔል ኢብሮ ኣማዱ ባችሩ ናይ ብሕቲ ሓላፊ ስታፍ መራሒ ጁንታ ከምኡውን ንሌተናል ኮሎኔል ሓቢቡ ኦሶማነ ድማ ኣዛዚ ሓለዋ ፕሬዚደንት ገይሩ ከም ዝመዘዘ ኣፍሊጡሎ እቲ ሓላዊ ፕሬዚደንት ነበር ባዙም ዝነበረ ጀነራል ቲቻኒ ኣብ ዝሓለፈ 26 ሓምለ ወታደራዊ ዕልዋ ስልጣን ብምጭባጥ ነቲ ቀስ ብቀስ ዘይተርፍ ሞት ኒጀር ክከላኸል ከም ዝደሊ ገሊጹ ኣብቲ ዘባ ንዓበይ መጽብ ዘሎ ዘይምርጋእ እታ መግዛእታዊት ሓይሊ ዝነበረት ፈረንሳ ዜጋታት ናብ ዞባ ሰሓል ከይገሹን ኣብ ውሽጢ ኒጀር ዘለዉ ዜጋታት ድማ ኣብቲ ሃገር ስምዒታት ጸረ ፈረንሳ ብምህላው ጥንቃቐ ክገብሩን መጠንቀቕታ ክትህብ ተገዲዳላ ጉጅለ ዕልዋ ኒጀር ብሰንበት ከም ዝገለጾ ሓይሊ ወጻኢነት ሃገር ንምጥቃዕ ይዳሎ ከም ዘሎ ሓቢሩ እቲ ጁንታ ነዚ ዝበለ ወታደራዊ መራሕቲ ኢኮዋስ ሓይሊ ንምጥቃም ዘኽእል ዝርዝር ትልሚ ከም ዘውፅኡ ዝገልጹ ጸብጻባት ድሕሪ ምውፅኦም እዩ ኢኮዋስ እቶም መራሕቲ ዕልዋ ኣብ ውሽጢ 7 መዓልትታት ካብ ስልጣኖም እንተዘይወሪዶም ወታደራዊ ምትእትታው ከም ዝፍጸም ምግላጹ ይዝከር እቲ ማሕበር ሃገራት ምዕራብ ዝሃቦ ግዜ ገደብ ግን ትማሊ ሰንበት ኣኽቲሙ እዩ ነዚ ስዒቡ ድማ ኢኮዋስ ትማሊ ሶኒ ከም ዝገለጾ ኣብዚ ሰሙን ኣብ ርእሰ ከተማ ናይጀርያ ኣቡጃ ኣብ ፖለቲካዊ ኩነታትን ኣብ ቀረባ እዋን ኣብ ኒጀር ዝተረኣየ ምዕባለታትን ንምዝታይ ዋዕላ ከም ዘካይድ ኣፍሊጡሎ ኣሜሪካ ኣብ ኒጀር ቅዋማዊ ስርዓት ምምላስ ኣብ ዝገብሮ ጻዕሪ ንኢኮዋስ ሙሉእ ደገፍ ከም ዘለዋ ገሊጻ እያ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ንቢቢሲ ፎከስ ኦን ኣፍሪካ ኣብ ዝሃቦ ቃለ መሕተት ምስቲ ካብ ስልጣን ዝተኣለየ ፕሬዚደንት ኒጀር ነበር መሐመድ ባዙም ርክብ ከም ዝነበረ ብምግላጽ እቲ ብዴሞክራሲ ኣገባብ ዝተመርጸ መንግስቲ ናብ ስልጣኑ ክምለስ ኣገዳሲ ምዃኑ ገሊጹ ባርከስ ዝኸበርኩም ተኸታተልትና ንሎማዓንቲ ተዳልዩ ዝነበረ ዜና መሰናድኦና ኣብዚ ፍጸም ሓደሽ ዜናታት ንምክትታል ሰብስክራይብ ላይክ ሼር ኮሜንት ምግባር ኣይትረስዑ ሰላም